ኮምፒውተርና ብዝተፈላለዩ ፋይላት እቲ ሃርድ ዲስክና ኣብ ዝመልኣሉ እዋን ከመይ ጌርና ኢና ኣውቶማቲካሊ ኮምፒውተርና ዘየድልዩ ፋይላት ትድምስሶም ዝብል ትምህርቲ እያ እዛ ናይ ሎም መዓልቲ። እዛ ትምህርቲ እዚኣ ብኻልእ መልክዕ እውን ኣብ ካልእ ቪድዮ ብዛዕባ ዲስክ ክሊን ኣፕ እትብል ኣፕሊኬሽን ተማሂርናያ ኣለና። ኣብዚ ድማ ኣውቶማቲካሊ ብሰቲንግስ ኣቲና ከመይ ጌርና ኢና ኣውቶማቲካሊ ዘየድልዩ ፋይላት ካብ ኮምፒውተርና፣ ኮምፒውተርና ክድምስሶም ትኽእል ትብል እያ። ኣብዚኣ ሰቲንግስ ንኣቱ። ኣብ ሰቲንግስ ምስ ኣተና ሲስተም ትብል ኦፕሽን ኣላትና። ኣብዛ ሲስተም ንኣቱ። ኣብ ሲስተም ምስ ኣተና ሽዑ በዚ ጸጋም ስቶሬጅ ዝብል ኣለና፣ ትሪእዎ ኣለኹም። ስቶሬጅ ክሊክ ምስ ገበርኩም እዛ ዝብለኩም ዘለኹ ነገር ስቶሬጅ ሰንስ እያ ትበሃል። ሕጂ እዚ ብላዕሊ ንሪኦ ዘለና እቲ ሎካል ስቶሬጅ ናይ ኮምፒውተርና ዘሎ እዩ ዘርእየና ዘሎ። ኣብዚ 55.3 GB ተጠቂመሉ ከም ዘለኹ፣ ዝተረፈ 145 GB ከዓ ነፃ ቦታ ከም ዘለኒ ኣብዚ C ድራይቭ ይነግረኒ ኣሎ። ኣብ E ድራይቭ ከዓኒ 645 GB ተጠቂመሉ ከም ዘለኹ፣ 69 ነፃ ከም ዘለኒ ከዓ ይነግረኒ ኣሎ ማለት እዩ። ኣብዚ ሕጂ ስቶሬጅ ሰንስ እያ ትበሃል እዛ ዝብለኩም ዘለኹ። Windows can automatically free up space by getting rid of files you don't need, like temporary files and content in your recycle bin ይብለና ኣሎ። ዝተፈላለዩ ዝደምሰስናዮም ፋይላት ኣብ ሪሳይክል ቢን እዮም ዝኣትዉ። ኣብ ሪሳይክል ቢን ድሕር ደኣ ኮፍ ኣቢልናዮም ኣለና ኮይና ግን ስቲል ኣብ ኮምፒውተርና ቦታ እዮም ዝሕዙ ዘለዉ ማለት እዩ። ከምኡውን ቴምፖራሪ ፋይልስ ዝበሃሉ ኣለዉ። ዝተፈላለዩ ኣፕሊኬሽን ፕሮግራምስ ክንጥቀም ከለና እሳቶም ዝሰርሕዎም ዘይተኣደኑ ፋይላት ኣለዉ ማለት እዩ፣ ክድምሰሱ ዝግብኦም። ሕጂ ነዚኣቶም ኣውቶማቲካሊ ክድምስሰልና እንድሕር ደኣ ኮምፒውተርና ንደሊ ኣለና ኮይና ኣብዚኣ እዛ ኦፍ ዘላ ኦን ንገብራ ማለት እዩ። ስለዚ ኣውቶማቲካሊ ኮምፒውተርና እንታይ ክትገብር እያ? ኣብቲ ሪሳይክል ቢን ዝነበረ ኮንተንትን ኣብ ቴምፖራሪ ፋይልስ ዝነበረ ኮንተንትን ብምሉኡ ክተፅረየልና እያ ወይ ድማ ክድምስሰልና እያ ማለት እዩ። ካልእ ኣብዚ ሰቲንግስ ኣለዋ። Change how we free up space automatically። ከመይ ጌርና ኢና ኣውቶማቲካሊ ንድምስሶ ዘለና ሲ ኣብዚ ሰቲንግስ ከተመዓራርይዎ ትኽእሉ ኢኹም ማለት እዩ። እታ ቀዳመይቲ ኦፕሽን ኣብዚ ተርእየና ዘላ እቲ ስቶሬጅ ሰንስ ኦን ክንገብሮ ከም ንኽእል፣ ከምኡውን ስቶሬጅ ሰንስ መዓስ ራን ክንገብሮ፣ ኤቭሪ ወርሒ ዲና ራን ክንገብሮ ወይ ድማ ኣብ ነፍሲ ወከፍ ሰሙን፣ ኣብ ነፍሲ ወከፍ መዓልቲ ዲና ራን ክንገብሮ እንደሊ ኣብዚ ክንነግራ ንኽእል ኢና ማለት እዩ። ሕጂ ኤቭሪ ማንዝ እንድሕር ኢልና ወርሓዊ ባዕላ ክትድምስስ እያ ማለት እዩ። እቲ ካልኣይ ድማ እዚ ቴምፖራሪ ፋይልስ ከዓ ኣለና ኣብዚ። እቶም ቴምፖራሪ ፋይልስ ኣብቲ ሪሳይክል ቢን ዝደምሰስናዮም ፋይላት ን30 መዓልቲ እንድሕር ደኣ ኣብኡ ኮፍ ኢሎም ኣለዉ ኮይኖም፣ እንድሕር ደኣ ከይደምሰስናዮም ፀኒሕና ባዕሉ ኣውቶማቲካሊ ይድምስሶም ማለት እዩ። 30 መዓልቲ ዝቑፀሩ እሞ ኣብቲ ሪሳይክል ቢን ኮፍ ኢሎም ዘለዉ ዝደምሰስናዮም ፋይላት ድሕሪ 30 መዓልቲ ባዕላ ትድምስሶም ማለት እዩ። ሕጂ እዚ ኦፕሽን እዚ ክትቅይርዎ ትኽእሉ ኢኹም። ድሕሪ 60 መዓልቲ ደምስዮ እንድሕር ኢልኩማ ኣብ 2 ወርሒ ክድምስስ እያ፣ ኤቭሪ 14 ዴይስ ወይ ድማ ኔቨር ኣይትደምስዮም ባዕለይ ክድምስሶ እየ እንድሕር ኢልኩም ከዓ ኣብዚኣ ክትፀቕጡ ትኽእሉ ኢኹም ማለት እዩ። ካልእ delete files in my download folder if they have been there for over ኢሉ ኣብዚ ኦፕሽን ነግረና ኣሎ። ሕጂ ኣብ ብዙሕ ፋይላት እንድሕር ደኣ ዳውንሎድ ትገብር ኮንካ ኣብቲ ዳውንሎድስ ፋይል ኣብኡ እዩ ዝኽዘን ማለት እዩ። ሕጂ ንልዕሊ ለሰይ 30 መዓልታት ዳውንሎድ ጌርካ እንድሕር ደኣ ዘይተጠቂምካሎም ቦታ ሒዙልካ ስለ ዘሎ ክድምሰሱ እንድሕር ደኣ ደሊኻዮም ኣብዚኣ 30 መዓልቲ ትመርፅ ማለት እዩ። ሕጂ እዚኣ ሓደገኛ እያ፣ ምክንያቱ ዝኹሉ ዳውንሎድ ጌርኩም ገለመለ ድሓር ድሕሪ 30 መዓልቲ እንድሕር ደኣ ዘይተጠቂምኩምሎም ኣውቶማቲካሊ ስለ ዝድምሰሱ መሊስኩም ከም ብሓድሽ እዮም ዳውንሎድ ክትገብሮም። ስለዚ እዚኣ ሕሰቡላ ኢኹም። ኣነ ኔቨር ክገብራ እየ። ካልእ ኣብዚ ኦፕሽን ዘላትኒ free up space now። እዚኣ እንድሕር ህውኽ ኢልኩም መፂኹም ኣብዚኣ ክሊክ ትገብሩዋ ማለት እዩ። ኣውቶማቲካሊ ስርሓ ትጅምር ማለት እዩ። ናይዚ ስቶሬጅ ሰንስ ንብሎ ዘለና ምድምሳስ ትጅምር ማለት እዩ። ንኣብነት ቦታ እንድሕር መሊእኩም ኣሎ ኮይኑ ሕጂ ሪሳይክል ቢን ኣትዮም ክትድምስሱ ገለ ግዜ እንድሕር ዘይብልኩም ኣብዚ ኣቲኹም ክሊን ናው ትብሉዋ ማለት እዩ። ባዕላ ክትድምስስ እያ። ስለዚ እዚ እቲ ሰቲንግስ ዘሎ ናይዚ ስቶሬጅ ሰንስ ከምዚ ጌርና ኣመዓራሪና ኣለና ማለት እዩ። ሕጂ ኣነ ስቶሬጅ ሰንስ ኤቭሪ ማንዝ ራን ክገብር ከም ዝኾነ፣ ኣብ ሪሳይክል ቢን ዘሎ ኮንተንት ድማ 30 መዓልቲ ዘቑፀሩ ኣውቶማቲካሊ ክድምስሶም ከም ዘሎ ነጊረ ኣለኹ ማለት እዩ። ሕጂ ባክ ኢለ ክምለስ እየ። ኣብዚ እሳ እታ ሓንቲ ኦፕሽን እያ እዚኣ። እዚኣ እዛ ርኢናያ ዝፀናሕና ኢና፣ free up space now ትብል ዘላ ክሊክ እንድሕር ጌርኩማ ኣውቶማቲካሊ ሕጂ ክድምስስ ትጅምር ማለት እዩ። ኣብዚ እንድሕር ደኣ ዝኾነ ፋይልስ እንድሕር ደኣ ፀኒሕኩም ኣብቲ ስቶሬጅኩም ትሪእዎ ኣለኹም፣ ኣውቶማቲካሊ እንታይ ጀሚራ ኣላ? ኣብ ሪሳይክል ቢን ዝነበረ፣ ኣብ ኦፕቲማይዜሽን ፋይል ንጥቀመሎም ናይ ዳይሬክት ኤክስ ኩሉ ናይ ቴምፖራሪ ፋይልስ ብምሉእ እዚታት ኣውቶማቲካሊ ተፅርዮ ኣላ ካብ ኮምፒውተረይ ማለት እዩ። ሕጂ ዳርጋ 21.5 ሜጋባይት ኣፅርያት ሰሌክት ኮይኖም ኣለዉ። እዚ ረኺባቶም ዘላ ፋይላት እዮም እዚኣቶም፣ ክድምሰሱ ዘለዎም ኢላ ረኺባትለይ ዘላ ፋይላት እዮም። ሕጂ ከምዚ ገይረ እንድሕር ደኣ ሰሌክት ገይረዮም፣ ዘየድልዩኒ ነገራት ማለት እዩ። እዚኣቶም ሕጂ ኩሎም ንዓይ ኣየድልዩንን እዮም እንድሕር ደኣ ኢለ ኣብዚ ሽዑ መሊሰ እንታይ ይገብር? ሪሙቭ ፋይልስ እንድሕር ኢለ 268 ሜጋባይት ስፔስ ክረክብ እየ ማለት እዩ። ኣብዚ ሪሙቭ ፋይል ይብላ፣ ኣብዚ ክድምሰስ እዮም ማለት እዩ። ኩሎም እቶም ዘየድልዩ ፋይላት ኣብ ኮምፒውተረይ ስቕ ኢሎም ከፃብቡ ዝፀንሑ ነገራት ኣብዚ ተደምሲሶም ኣለዉ ማለት እዩ። ሕጂ እዚ ቬሪ ኢምፖርታንት ዝኾነ ትሪኦ ኣለኹም፣ ሲምፕሊ ብሓንቲ ክሊክ ሲ ኩሉ ኮምፒውተርካ ተፅርዮ ኣለኻ ማለት እዩ። ካልእ ሞር ስቶሬጅ ሴቲንግስ ዝብል ኣለና ኣብዚ፣ ቼንጅ ዌር ኒው ኮንተንት ኢዝ ሴቭድ። ሓድሽ ኮንተንት። እዚ ሕጂ እንታይ መሲልኩም? እታ ኮምፒውተርኩም ተጠቂምኩምላ እቲ ሃርድ ዲስክኩም ይመልእ እሞ እንድሕር መሊኡ ኣበይ ኢኻ ክትክዝን ሽዑ? የብልካን። መሊኡ እዩ ዘሎ እቲ ሃርድ ዲስክኻ። ሕጂ ኣብዚ ክትነግራ ትኽእል ኢኻ። ሓድሽ ኣፕስ እንድሕር ደኣ ኣምፅኤ ኣብ ኮምፒውተረይ ወይ ድማ ኣብዚ ሎካል ዲስክ E ኣብኡ ዓቅብዮ ክትብላ ትኽእል ኢኻ። ንኣብነት ሕጂ ዶክመንትስ እንድሕር ደኣ ርኢናሲ ኣብቲ ዶክመንትስ ፎልደር እያ ተቐምጦ ነይራ። ኣብ ዶክመንትስ ፎልደር እንድሕር ተቐምጦ ኣላ ኮይና ኣብቲ C ድራይቭ እዩ ዝቕመጥ ዘሎ ማለት እዩ። ስለዚ እንድሕር እቲ C ድራይቭ መሊኡስ እንታይ ትብል ኣለኻ? ኣብ E ድራይቭ ከተቐምጢ ጀምሪ ትብል ኣለኻ ማለት እዩ። ተረዲእኩም ኣሎ? ስለዚ እዚኣ እንድሕር ደኣ ኣፕላይ ገይረያ ኣነ እቲ C ድራይቭ ናተይ ምስ መልአ እንታይ ክትጅምር እያ እዛ ኮምፒውተር መሲልኩም? ባዕላ ዝኾነ ዶክመንት ክፅሕፍ ከለኹ ኣበይ ባይ ዲፎልት ኣበይ ከተቐምጦ እያ? ኣብቲ ሎካል ዲስክ E፣ ኣብቲ ካልእ ፓርቲሽን ኣብኡ ከተቐምጦ እያ። ወይ ድማ ካልእ ኤክስተርናል ሃርድ ዲስክ እንድሕር ኣላጊብኩም ከ ኣብዚ ከምርፀኩም እዩ ማለት እዩ። ኣብዚ ከም ሳልሳይ ኦፕሽን ኮይኑ ክመፀኩም እዩ ማለት እዩ። ከምኡ ዝኾነ ሓድሽ ሚውዚክ እንድሕር ደኣ ኣብ ኮምፒውተርኩም ዳውንሎድ ጌርኩሞስ እንድሕር ደኣ እቲ ሃርድ ዲስክኩም መሊኡ ኣበይ ከተቐምጦ እያ? መቐመጢ የለን። ስለዚ ኣብዚ ትሕብሩ ኣለኹም ኣውቶማቲካሊ ናብቲ ፎልደር ተቐምጦ ማለት እዩ። እዚ ኸዓ ቬሪ ኢምፖርታንት ዝኾነ ነገር እዩ። መብዛሕትና ዘይንጥቀመሉን ዘይንፈልጦን እዩ። ካልእ ኣብዚ ሰቲንግ እንታይ ኣለና? ማኔጅ ስቶሬጅ ስፔስ ዝብል ሰቲንግ ኣለና ኣብዚ። እዚኣ ቁሩብ ክብድ ዝበለት እያ። እንታይ እዩ ዝብለና ዘሎ? ምናልባት እቲ ሃርድ ዲስክ ናይ ኮምፒውተርኩም ፌል ክገብር ይኽእል እዩ። ኣብ ዘይፈለጥኩሞ፣ ዘይተዳለኹምሉ ግዜ ጧዕ ክብል ስለ ዝኽእል፣ ሕጂ እቲ ናታትኩም ፋይላት ሲ ኣብ ክልተ ቦታ ከመይ ጌርኩም ሴቭ ክትገብርዎ ትኽእሉ እዩ ዝዛረብ ዘሎ። ሕጂ እዚኣ ቁሩብ ክብድ ዝበለ እዩ። ስቶሬጅ ስፔስ ዝበሃል እዩ ኣብዚ ክትሰርሕ ማለት እዩ። ሕጂ ክትሰርሕ ከለኻ ምስ ስቶሬጅ ስፔስ ዝሰማምዑ ካልእ መኸዘኒ ንብረት ከተምፅእ ክትክእል ኣለካ ማለት እዩ። ከም ሃርድ ዲስክ ዓይነት ኮይኖም ነዚ ተባሂሎም ዝተሰርሑ ክትገዝእ ክትክእል ኣለካ ማለት እዩ። ሕጂ እቲ ፋይላት ካብ ኮምፒውተርካ ሴቭ ምስ ገበርካዮ ኣውቶማቲካሊ ናቱ ቅዳሕ ድማ ኣብቲ ስቶሬጅ ስፔስ ከዓ ኮፒ ከዓ ኣብኡ ከዓ ኮፍ ይብል ማለት እዩ። ተረዲእኩም ኣሎ? ሽዑ ናይ ኮምፒውተርካ ሃርድ ዲስክ እንድሕር ደኣ ፌል ገይሩስ እቲ ካልእ ዳታ፣ እቲ ዳታኻ ኣበይ ክትረኽቦ ኢኻ? ኣብቲ ስቶሬጅ ስፔስ ዘቐመጥካዮ ኣብኡ ከዓ ክፀንሓካ እዩ ማለት እዩ። ስለዚ ትኸስሮ ነገር የብልካን ንምባል እዩ ማለት እዩ። ሕጂ እዚ ቁሩብ ክብድ ዝበለ ስለ ዝኾነ ተዘይትጠቀምኩምሉ ዝሓሸ እዩ። ምክንያቱ ካልእ ንብረት እውን ተወሳኺ ስለ ዝሓትት። ሕራይ፣ እዛ ናይ ሎሚ ትምህርትና ከዓ ከምዚኣ ትመስል ማለት እዩ። ነዊሕ ጉዕዞ ብነፋሪት ኣብ ተካይድሉ እዋን ኣብ ነፋሪት ኮንኩም ፊልም ክትርእዩ ወይ ጌም ክትፃወቱ ወይ ካልእ ንጥፈታት ከተካይዱ ምስ ትደልዩ፣ ኣብ ነፋሪት እታ ላፕቶፕኩም ወይ ድማ እታ ታብለትኩም ናብ ኤርፕሌን ሞድ ክትቅይርዋ ትሕተቱ ኢኹም ማለት እዩ። ሕጂ ከመይ ጌርና ናብ ኤርፕሌን ሞድ ንገብራ እንድሕር ደኣ ኢልና፣ ኣብዚኣ ኣክሽን ሰንተር ትብል ኣላትና። ኣብዚኣ ኣክሽን ሰንተር ምስ ኣተና፣ ኣብዚኣ ናይ ነፋሪት ትመስል ስእሊ ዘላታ ትሪእዋ ኣለኹም፣ ኤርፕሌን ሞድ። ነዚኣ እንድሕር ደኣ ጸቒጥናያ፣ ብምሉኡ እቲ ዋይፋይ፣ GPS፣ ሆትስፓት ገለ ዝነበረ ኣብ ኮምፒውተርና ኩሉ ኦፍ ይኸውን ማለት እዩ። ብምሉኡ እቲ ናይ ሬድዮ ሲግናል ዘለዎ ነገራት ብምሉኡ ኦፍ ይኸውን ማለት እዩ። እዚኣ ኦን እንድሕር ገይረያ ሪኢኹማ፣ እዛ ዋይፋይ ከማን ተወሊዓ ጸኒሓስ ኦፍ ኮይና ኣላ ማለት እዩ። ሕጂ ኮምፒውተረይ ኣብ ኤርፕሌን ሞድ ገይረያ ኣለኹ። ኣብዚኣ ድማ እንታይ ገይራትንላ ማለት እዩ? ብምሉኡ ናይ ዋየርለስ ኮሚኒኬሽን ኣብታ ኮምፒውተር ዘሎ ብምሉኡ ብማዕበል ናይ ሬድዮ ዝሰርሕ ኦፍ ኮይኑ ኣሎ ማለት እዩ። እዚ ክንብል ከለና ግን ኤርፕሌን ሞድ ኣብ ነፋሪት ኣብ ዝደይብናሉ ግዜ ጥራይ ንጥቀመሉ ማለት ኣይኮነን። ኤርፕሌን ሞድ ሓደ ካብቲ ጥቕምታቱ ናይ ባተሪ፣ ናይ ቻርጅ ናይ ባተሪ ናይ ላፕቶፕና ድዩ ናይ ታብለትና ስለ ዝዕቅበልና ኣብ ዝኾነ ግዜ ክንጥቀመሉ ንኽእል ኢና። ኣነ ሕጂ ንኣብነት ኤርፕሌን ሞድ ገይረ ክሰርሕ ይኽእል እየ፣ ጸገም ዝበሃል የብለይን ማለት እዩ። ደሓር እንድሕር ደኣ ካብ ኤርፕሌን ሞድ ድማ ናብቲ ንቡር ኢንተርነት ክንጥቀም ወይ ብሉቱዝ ክንጥቀም ወይ ድማ ሆትስፖት ክንጥቀም፣ GPS ክንጥቀም ገለ እንድሕር ደኣ ደሊና ድማ ኣብኡ ከለና ኣብታ ዝኣተናያ ኣብዚኣ ኣቲና ኣብዛ ኣክሽን ሰንተር ኣብዚኣ እታ ኤርፕሌን ሞድ ኦፍ ንገብራ ማለት እዩ። ኤርፕሌን ሞድ እንድሕር ደኣ ተወሊዑ ኣሎ ብምሉኡ እቲ ናታትኩም ናይ ዋይፋይ በሎ፣ ብሉቱዝ ንበሎ፣ GPS፣ ኩሉ እዚ ብናይ ራድዮ ማዕበል ዝሰርሕ ነገራት ብምሉኡ ኦፍ ስለ ዝኸውን ዋላ ኢንተርነት ክኣብየኩም እዩ ማለት እዩ። ሕጂ ሓደ ሓደ ግዜ ኢንተርነት ክኣብየኩም ከሎ ኮምፒውተርኩም ኣብ ኤርፕሌን ሞድ ከይትህሉ ከዓ ቸክ ምግባር ከዓ ኣገዳሲ እዩ።